ዳግማይ ሰላምታና ነናብ ዘለኹሞ ይብጻሕኩም። ኣብ ዝተፈላለየ ኩርናዓት ብምዃን ምስ መደባት ድምፂ ሓፋሽ ኤርትራ ትርከቡ ክቡራት ተኸታተልቲ፣ ከምቲ ኣቐዲምና ዝሓበርናዮ ብሩኽ ሰንበት ክኾነልኩም እናተመነና፣ ሕጂ ድማ ናብ ከተማ ባህር ዳር ገጽና ከነብለኩም ኢና። ብሽግለታ ሻምፒዮን ኣፍሪቃ ኣብ ባህር ዳር ይካየድ ከም ዘሎ ኣብ መራኸቢ ብዙሃንና ክትከታተልዎ ጸኒሕኩም ኣለኹም። ሕጂ ኣማኑኤል ኣልኣዛር ኣብቲ ቦታ ኣሎ። ነቲ ክካየድ ዝቐነየ ብሰፊሑ ኣብ ዝሓለፈ መደባትና ብጸብጻቡ ኣቕሪቡ ኣሎ። ሕጂ እውን ነቲ ዘሎ ሓድሽ ፍጻመታት ጸብጻቡ ክህበና መስመር ኣሎ። ሃሎ ልኡኽ ሚኒስትሪ ዜና ኣማኑኤል ኣልኣዛር ካብ ባህር ዳር። ደሓን ዶ ሓዲርካ ኣሮን? እቶም ዝሰዓሩ ድዮም ጫውጫው ዝብሉ ዘለዉ? እቶም ዝሰዓሩ። እንታይ ኢልካ ኣሮን? እቶም ዝሰዓሩ ድዮም እቶም ዝተሰዓሩ ጫውጫው ዘብዝሑ ዘለዉ ብለካ? ኣጋጣሚ ክሓትት እንደ ጸኒሐ፣ ብዙሕ ሰብ ደጋጊሙ ዝሓታ ዘሎ ሕቶ፣ እወ። ክንደይ ሃገራት ይሳተፋ ኣለዋ ትብል እንድያ። እወ። ሕጂ፣ ኣብ ገሊኡ እቲ ቁጽሪ ንሕና ክንኣቱ ከለና፣ ትሽዓተ እዩ ነይሩ። እወ። ሕጂ ግን ትማሊ ምሸት፣ ኣልጄርያ ትርከበን ክልተ ሃገራት እውን፣ ኣትየን ኣለዋ። ሕጂ መጺና እቲ ሓበሬታ። ስለዚ ኣብቲ ውድድር ክሮኖሜተር ናይ ግዜ ውድድር፣ ዘየገድሰን ሃገራት ነቲ ናይ ጽርግያ ውድድር ንምክያድ፣ ሕጂ ይኣትዋ ከም ዘለዋ ኢና፣ ንፈልጥ ዘለና። ስለዚ፣ ናብ 14 ኣቢሉ፣ ደይቡ ኣሎ እቲ ተሳታፍነት ናይ ሃገራት። ከምቲ ክትገልጾ ዝጸናሕካ፣ ሎሚ ሳልሳይ መዓልቲ እዩ፣ ውድድር ናይዚ ሻምፒዮን ኣፍሪቃ 2019። እዋ። ናይ ግዜ ናይ ውልቂ ውድድር እዩ ክካየድ። ይጅምር ኣሎ ሕጂ፣ ብተቐዳደምቲ ጁኒየር እዮም ዝጅምሩ ዘለዉ። ዝገርመካ ከዓ ቀዳመይቲ ነቲ ውድድር ንምጅማር ኣብ ላዕሊ ደይባ ደላ ኤርትራዊት ተቐዳዳሚት፣ ዳናይት ጸጋይ እያ። ቀዳመይቲ ትብገስ ዘላ ንሳ ሕጂ ተበጊሳ ኣላ። ቀዳማይ ዝተበገሰት ሃገራዊት ጋንታ ኤርትራ እያ። 15 ኪሎ ሜተር እየን ክሽፍና ደቂ ኣንስትዮ ጁኒየር። ተስፋ ንገብር ነቲ ክልተ ወርቂ በፂሕና ሓቢርና ዘለና ምስ ናይ ትማሊ፣ ናብ ሰለስተ ኣደይብና ምስ ኢትዮጵያ ክንመዓራረ በዚ ቀዳማይ ውድድር ነዚ ይመስል ኣሎ እቲ ሃዋህው ኣሮን። ብዙሕ ተዓዛቢ እዩ ኣብቲ መወዳደሪ ቦታ ተረኪቡ ዘሎ። ከቢድ ውድድር ክኸውን ከም ዝኽእል ካብ ኣብኡ ንግምቶ እዩ። ምክንያቱ፣ ብዙሕ ወርቂ መዳልያ እዩ ክውሰድ ሎሚ። እቲ ቁፅሪ፣ ክሳብ ሕጂ ካብ ተኻይዱ ዘሎ ሓሙሽተ ውድድራት፣ ኢትዮጵያ ሰለስተ ወርቂ፣ ኤርትራ ክልተ ወርቂ እየን ተዓዊተን ዘለዋ። ካልእ ሃገራት፣ ክሳብ ሕጂ ወርቂ መዳልያ ዝወሰደት የላን። ደቡብ ኣፍሪቃውያን ተቐዳደምቲ እውን ኣብ ክሮኖሜተር ሰናፋት ኣይኮናን። ኣብዚ ናይ ሎማዓንቲ ውድድር ከዓ፣ ኣብቲ ወርቂ መዳልያ ኢደን ክሕውሳ፣ ተስፋ ወይ ትፅቢት ዝግበረለን ሃገራውያን ጋንታት ኮይና ንረኽባ። ኣማኑኤል ኣልኣዛር፣ ኣጆኹም፣ ብዙሕ ሽልማት ተረኺብኩም ከይከብደና ኢልኩም ኣይትሰከፉ፣ ክንቅበለኩም ንኽእል ኢና። ኣብ ጽቡቕ ኩነታት ከም ዘለኹም ኢኹም ትገልጾ ጸኒሕካ። እስከ ብሓፈሻ ሕጂ ኣበይ ቦታ ኢኹም ዘለኹም? ኣበይ ናይ ከባቢ? ከመይ ኣሎ እቲ ብሓፈሻ እቶም 14 ሃገራት ተሳቲፈን ኣለዋ ትብለኒ ኣለኻ። እቲ ኦድየንስ ከመይ ኣለዉ? እቲ ተመስጦ ናይቲ ሻምፒዮን ኣፍሪቃ ብሓፈሻ ከመይ ኣሎ? ከምቲ ተደጋጋሚ ክገልጾ ዝቐነኹ እዩ። እቲ ቅድድም ብሽክለታ ንከተማ ባህር ዳር፣ ሓድሽ ስፖርት እዩ። ክትሪኦ ከለኻ፣ ብሽክለታ እውን ብዙሕ ዝዝወረላ ከተማ ኣይኮነትን። መብዛሕትኡ ምንቅስቃስ ናይቲ ኣዝዩ ብዙሕ ተቐማጢ እዛ ከተማ፣ በተን ባጃጅ ዝበሃላ፣ ሰለስተ እግረን ታክሲ እዩ ዝካየድ ምንቅስቃሳት። ክትሪኦ ከለኻ ግን፣ ነቲ ቅድድም ብሽክለታ ከዓ ናይ ብሓቂ ይደልይዎ ከም ዘለዉ ካብዚ ምእንጋድ ኣትሒዝካ እትሪኦ ነገር እዩ። ግን ኣብዚ ሕጂ ግዜ፣ እታ ከተማ ብክልተ ዓበይቲ ናይ ስፖርት ፍጻሜታት ዳርጋ መዓት ደጋፊ መሊእዋ ዘሎ። ትማሊ፣ ኣብቲ ማእከል ከተማ ከይደ ነይረ፣ ክዕዘቦ ወይ ንክርኢ ኢለ ሎማዓንቲ፣ ሰዓት 3 ድሕሪ ቀትሪ፣ ናይ ከተማ ባህር ዳር ናይ ኩዕሶ እግሪ ጋንታ ምስ ሓንቲ ካብ ዓበይቲ ክለባት ናይ ኢትዮጵያ ቅዱስ ጊዮርጊስ ፀወታ ኣለወን። ናይ ቅዱስ ጊዮርጊስ ደገፍቲ ብመዓት ኣውቶቡሳት እዮም ናብዛ ከተማ እዚኣ ኣትዮም ዘለዉ። ሕጂ ምስዚ ናይ ሻምፒዮን ኣፍሪቃ ኣብ ግምት ኣእቲኻ ናይ ብሓቂ እቲ ከተማ ክሳብ ክንዲ ምንታይ ዋዕዊዑ ከም ዘሎ እዩ ዝረኣየካ። ትማሊ ሕጂ፣ እቲ ከተማ ተናዊፁ እዩ ሓዲሩ በቶም ደገፍቲ ሰዓት 3። እወ። ዕድል ጌርና ከማን፣ ናይ VIP ትኬት ሓቲትና፣ ካብ ኤርትራ ዝመፁ ጋዜጠኛታት ኣለዉ ተባሂሉ ነቲ ፀወታ ንክንሪኦ ከማን ዕድል ተዋሂቡና ኣሎ። ሊግ ናይ ኢትዮጵያ እዩ፣ ካልኣይ እግሪ ፀወታ እዩ ዝጅምር ዘሎ። ስለዚ እቲ ሃዋህው ነዚ ይመስል። ኣዝዩ ብዙሕ ዝኾነ ሰብታ ከተማስ ዳርጋ ብክልተ ዓበይቲ ናይ ስፖርት ፍጻሜታት ኣብዚ ሕጂ ግዜ ብፍላይ ሎማዓንቲ ሰንበት ወቂባ ኣላ ክንብል ንኽእል። እቲ ንገሰሉ ዘለና ቦታ ከም ዝሓተትካኒ ካብ ዩኒቨርሲቲ ናይ ጥዕና ኣብ ከተማ ባህር ዳር ዝርከብ ኣብታ ኣብ ደገ ተበጊሱ ንመገዲ ኣዲስ ኣበባ ዝወስድ ካብታ ከተማስ ዳርጋ ኣስታት 10 ኪሎ ሜትር ኣቢልካ ውፅእ ኢልካ ኣብ ዘሎ መወዳደሪ ቦታ ኢና ንርከብ ዘለና። ክትሪኦ ከለካ ኣብቲ ከባቢ ዝቕመጥ ህዝቢ ኣዝዩ ብዙሕ ነዚ ሓድሽ ተርእዮ ወይ ነዚ ሓድሽ ፍጻሜ ቅድሚ ሕጂ ኣብዛ ከተማ ርእይዎ ዘይፈልጥ ቅድድም ብሽክለታ ንምርኣይ ኩሉ እዩ ተኣኪቡ ዘሎ። ብፍላይ ካብተን መወዳደሪ መቀዳደሚ ብሽክለታታት ከምቲ ኣቕድም ኣቢለ ዝገልፀልካ ዝፀናሕኩ ልሙድ ስለ ዘይኮነ ኣብዚ ሃገር ብሓፈሻ ክትሪኦ ከለካ ንባዕሉ ካብዛ ከተማ እዚኣ ተመሲጦም እዮም፣ ንኩሉ ነገራት ተመሲጦም እዮም ዝርእይዎ። ዋላ እውን እቲ ዕጥቂ ናይቶም ተቐዳደምቲ ክትሪኦም ከለካ፣ እዚ ናይ ክሮኖሜተር ለቢሶሞ ዘለዉ፣ እቲ ካስኮ በሎ፣ ጫማ በሎ፣ መቀዳደሚ ብሽክለታ ኩሉ ዳርጋ ከምዚ ሓድሽ ተርእዮ እዩ ነቲ ህዝቢ ብተምሳት ከዓ ይከታተሎ ኣሎ። እቲ ደገፍ እውን ልዑል ከም ዘሎ ክሕብረካ ፈትዎ። ሕራይ ኣማኑኤል ኣልኣዛር፣ ብሓፈሻ ኩሎም ተቐዳደምትና ካብ ቅድሚ ነዊሕ ዓመታት ሃገር ወኪሎም ኣብ ደገ ኣብ ዝኸድሉ ጸባ ኣስትዮምና እዮም ኢና ንብል። ኣዚና ኢና ኣብ ተቐዳደምትና ንኾርዕ፣ ንኤርትራን ንህዝባን ከዓ ሓቢኖማ እዮም እሞ ብሓፈሻ ሕጂ ኣብዞም ተቐዳደምትና ናይቶም ካልኦት ኣፍሪቃውያን ከመይ ኣሎ እቲ ስእሊ? ከመይ ይመዛዘኑ ኣለዉ? ነንሕድሕዶም ንኤርትራ ከመይ ይጥምትዋ ትብል ካብቲ ክትሪኦም ከለኻ ባዕልኻ? ልክዕ እዚ ትብሎ ዘለኻ ኤርትራ ቅድሚ ሕጂ ኣብ ቅድድም ብሽክለታ መዝጊባቶ ዘላ ዓወት ኣዝዩ ብርኩት ወይ ብዙሕ እዩ ክትብሎ ትኽእል ኢኻ። ንግደፎ እሞ ድሓንቲ ንድሕሪት ተመሊስና ዓምና ኣብ ሩዋንዳ እዩ ተኣንጊዱ ነይሩ ሻምፒዮን ኣፍሪቃ። ኣብቲ እዋን እቲ 20 መዳልያታት እያ ወሲዳ ኤርትራ። እቲ ዝበዝሐ 18 ከዓኒ ካብኡ ወርቂ መዳልያ እዩ ነይሩ። ዳርጋ ኣብቲ ዝነበረ ፍጻሜታት ንኩሉ ብዘይካ ናይ ጋንታ ናይ ደቂ ኣንስትዮ ካልኣይ ደረጃ ዝሓዝኦ ገዲፍካ ኣብቲ ዝተሳተፍዎ ኩሉ ወርቂ መዳልያ እዮም ወሲዶም። ሓንቲ ኢትዮጵያ ጥራይ ሓንቲ ወርቂ መዳልያ ክትወስድ ክኢላ ነይራ። ሩዋንዳ ከዓ ሓንቲ ወርቂ መዳልያ ወሲዳ ነይራ ኣብ ናይ ጁኒየር ናይ ጋንታ ውድድር። ተዘይኮይኑ ግን እቲ ዝተረፈ ኩሉ መዳልያታት ኤርትራ እያ ወሲዳቶ መፅያ። ንባዕሉ ኣብዚ ሕጂ ድሮ ጀሚርናዮ ዘለና ዓመተ 2019 እንተሪኢኻ ኣብ ዙር ጋቦን ዝተመዝገበ ኤርትራዊ ዓወት፣ ኣብ ዙር ካሜሩን ለኢስፓየር ዝተመዝገበ ዓወት፣ ንባዕሉ ኣብ ዙር ሩዋንዳ ዝተመዝገበ ዓወታት ናይ ሕጂ ናይ ቅድሚ ሓደ ወርሒ ተመክሮ እዩ። ስለዚ ኤርትራ ኣብ ዝኣተወቶን ኣብ ዝኸደቶን ውድድር ተጠማቲት ክትከውን፣ ካብተን ተፈራህቲ ክትከውን፣ ወይ እውን ንዓኣ እናጠመትካ ውድድርካ ከተካይድ በተን ካልኦት ሃገራውያን ጋንታት ከም ልሙድ ትወስዶ ነገር እዩ። ኣብዚ ናይ ሎሚ ዓመት ሻምፒዮን ኣፍሪካ ፍሉይነቱ እንታይ እዩ? ካብቲ ናይ ዝሓለፈ ዓመት ሎሚ ዓመት ሒዝካዮ ብእትውድእ ነጥቢ ኣብ መሳልል ናይ UCI ኣብ ኦሎምፒክ ቶኪዮ 2020 ናይ ምስታፍ ዕድል ዝፈጥር ከም ምዃኑ መጠን ኩለን ሃገራውያን ጋንታት ከዓ ነዚ ሸለል ኢለን ክሪኦ ኣይኮናን። ቀዳማይ፣ ካልኣይን ሳልሳይን ደረጃ ሒዘን ዝወድኣ ሃገራውያን ጋንታት እቲ ዕድል ክወሃበን መስለኒ። ወላ እኳ ድሒሩ ዝወፅእ እንተኾነ እቲ ሕጋጋት ግን ኣብቲ ኮታ ይፈላለ እዩ። ቀዳማይ ደረጃ ሒዛ ዝወደአት ሃገር ንኣብነት ኣብ ዝሓለፈ 2016 ናይ ሪዮ ኦሎምፒክ ቀዳማይ ደረጃ ሒዛ ኣብ ናይ ኣፍሪቃ መሳልል ዝወደአት ሃገራዊት ጋንታ ሽዱሽተ ተቐዳደምቲ እያ ከተሰልፍ ተፈቒዱላ ነይሩ። ካልኣይ ደረጃ ሒዛ ዝወደአት ኣርባዕተ፣ ሳልሳይ ሒዛ ዝወደአት ከዓኒ ሓደ ተቐዳዳማይ ክተሳትፍ እያ ዕድል ተዋሂብዋ ነይሩ፣ ኣብቲ ናይ ዝሓለፈ ማለት እዩ። ኣብኡ ሳልሳይ ደረጃ ሒዝና ወዲእና ስለ ዝነበርና ሓደ ተቐዳዳማይ ጥራይ ኢና ክንሳተፍ ዕድል ተዋሂብና ነይሩ ኣብ ሪዮ ዲ ጀኔሮ። ንሱ ከዓ ዳንኤል ተክለሃይማኖት ንበይኑ እዩ ተሳቲፉ። ንበይኑ ካብ ዝሳተፎ ናይ ኦሎምፒክ ውድድር ከዓ ወዲ ሃገርካ ዘይብልካ ዓወት ከተምፅኣሉ ዘሎ ተኽእሎ ፀቢብ እዩ። ስለዚ ነዚ ኢና ንሰርሓሉ ዘለና ሕጂ። ብውሕዱ ቀዳማይ ወይ ካልኣይ ደረጃ ሒዝካ ትውድእ እሞ ድልድል ጋንታ ሒዝካ ናብ ኦሎምፒክ ኣብ ትኸደሉ፣ ወላ እውን ኣንፃር ዓለም ትፃወተሉ እንተኾነ ኣብቲ ዝበለፀ ደረጃ ንምእታው ዝሕግዝ ስለ ዝኾነ ናይ ሎሚ ዓመት ፍሉይነቱ እዚ። ደቡብ ኣፍሪካውያን ተቐዳደምቲ እውን ልዑል ምድላዋት ገይሮም እዮም መፂኦም ዘለዉ። ናብዚ ምናልባት ትማሊ ይገልፆ ከም ዝነበርኩ እቶም ዓበይቲ ዝበሃሉ እቲ ወርልድ ቱር ዝነጥፉ እቶም ኣስማት ከም በዓል ዳሬል ኢምፔይ፣ ሉዊስ ሜንኬስ ኣይመፁን ክኾኑ ይኽእሉ እዮም። እቶም ካልኦት መፂኦም ዘለዉ ግን ናይ ብሓቂ ቀለልቲ ዘይኮኑ ተፃወትቲ ምዃኖም እውን በዚ ኣጋጣሚ እዚ ክገልፅ እፈቱ። ኣብ ዳይመንሽን ዳታ ዝመደበሮም ፕሮፌሽናላት ተቐዳደምቲ መፂኦም ክሳብ ዝሃለዉ ንሃገራዊት ጋንታ ኤርትራ ዓብዪ ብድሆ ይፅበያ ከም ኣብቲ ናይ ፅርግያ ውድድራት ክትዛረበሉ ትኽእል ኢኻ። ወላ እውን ንባዕሉ ኣብዚ ናይ ሎሚ ናይ ክሮኖሜተር ውድድር ደቡብ ኣፍሪካ ካብተን ተጠመንቲ ሃገራውያን ጋንታት ኮይና እያ ናብዚ ውድድር ትኣቱ ዘላ። ሕራይ ኣማኑኤል፣ ብዓወት ጀሚርኩም ኣለኹም፣ ብዓወት ክትዛዝሞ ኸኣ ንሕና በዚ ሰብ ምሉእ ተስፋ ኢና። እስከ ብሓፈሻ እቲ ውድድር ኣብ መወዳእታ ሰዓት ክንደይ ጀሚሩ፣ ሰዓት ክንደይ ክውዳእ፣ እንታይ እንታይ ኢሎም መዓልቲ ጠቓሊሉ ክውዕል? ናይ ሎሚ ውድድር ድሮ ኣቐድም ኣቢለ ናብ መስመር እናተቐኒ ከለኻ ከምቲ ዝሓበርኩኻ ብኤርትራዊት ተቐዳዳሚት ጀሚሩ ዘሎ፣ ዳናይት ጸጋያ ጀሚራቶ ዘላ፣ ጁኒየር ደቂ ኣንስትዮ፣ ጁኒየር ደቂ ተባዕትዮ፣ ሲኒየርን ኤሊትን ካብ ብሓንሳብ እዩ እቲ ካታጎሪ እቲ ውድድር ዝተሓዘሎም፣ ኣብ ሓደ ግዜ እዮም ከካይድዎ። ስለዚ ሓንቲ ሃገር ክልተ ተቐዳደምቲ እያ ትሳተፍ ኣብ ነፍሲ ወከፍ ካታጎሪ። ንኣብነት ኣብ ጁኒየር ደቂ ኣንስትዮ ኤርትራ ክልተ ተቐዳደምቲ እያ ከተሰልፍ። ዳናይት ጸጋይ ድሮ ተበጊሳ ኣላ፣ ዮርዳኖስ ርእሶም ከኣ ካልኣይቲ እያ፣ ድሒራ ክትብገስ እያ። ኣብ ጁኒየር ደቂ ተባዕትዮ እንድሕር ዳ ርኢና መትከል ምስጉን ምስ ገብረሂወት ዮሃንስ ክልቲኦም ንሃገራዊት ጋንታ ኤርትራ ዝውክሉ ተቐዳደምቲ እዮም። ኣብ ሲኒየር ደቂ ኣንስትዮ እንድሕር ዳ ርኢናዮ ሞሰና ደበሳይ ምስ ደሴት ኪዳነ ብምዃን ንሃገርና ዝውክላ ተቐዳደምቲ እየን ኣብዚ ናይ ሎሚ ውድድር። ኣብቲ ሲኒየር ዝበሃል ናይ ደቂ ተባዕትዮ ውድድር ከኣ ኣብ ጽቡቕ ኣቃውማ ዝርከብ ኣብ ውድድር ክሮኖሜተር ሲራክ ተስፎም ምስ መኽሰብ ደበሳይ ብምዃን ንሃገርና ዝውክሉ ተቐዳደምቲ እዮም። ስለዚ ኣብዚ ናይ ሎማዓንቲ ናይ ክሮኖሜተር ናይ ውልቂ ውድድር ኤርትራ ሸሞንተ ተቐዳደምቲ፣ ኣብ ኣርባዕቲኡ ካታጎሪ ሸሞንተ ተቐዳደምቲ ከተሰልፍ እያ። እዚ ውድድር እዚ መዓስ ይውዳእ ንዝብል ሕቶ፣ እቲ ዝሃርምዎ ግዜ እዩ ዝውስን። ንበይንኻ ስለ ዝኾነ ክንደይ ይወስደሎም እቲ ርሕቀት፣ ዓበይቲ 50 ኪሎ ሜተር እዮም ከካይዱ፣ ሲኒየር ደቂ ኣንስትዮ 30 ኪሎ ሜተር እየን ከካይዳ፣ ጁኒየር ደቂ ተባዕትዮ 30 ኪሎ ሜተር እዮም ክሽፍኑ፣ ጁኒየር ደቂ ኣንስትዮ ከዓኒ 15 ኪሎ ሜተር እዮም ክሽፍና። ስለዚ እቲ ዝሃርምዎ ግዜ ርኢኻ ብገምጋም ከም ዝርድኣኒ ንዓይ ኣብቲ ከባቢ ሰዓት 11 ፋዱስ ኣብ ዘሎ ግዜ ይውዳእ ይኸውን ዝብል ግምት ኣለኒ። ሕራይ ኣማኑኤል፣ ሎሚ ንግሆ ክንድህስሶ ኣለና ትብሎ ዝተረፈና ኣሎ እንተ ደኣ ኮይኑ፣ ኣነ ብወገነይ ይዛዝም ኣለኹ። ጽቡቕ፣ ዳርጋ ነቲ ዝበዝሐ ክፋል ናይ ጸወታ ብሬድዮ ኑማ ብቐጥታ ነመሓላልፎ ስለ ዝኾንና፣ ኣብኡ ነቲ ዘሎ ሓደሽቲ ፍጻሜታት፣ ምዕባሌታት፣ ኩሉ ሰማዒ፣ ተኸታታሊ ኣብኡ ክርእየና፣ ክሰምዓና ይኽእል እዩ። እቲ ዝህሉ ሓድሽ ሓድሽ ፍጻሜታት ኣብኡ እናሓበርና ምኻድ ይሓይሽ። ንሕጂ ግን ከም መእተዊ ናይ ሎማዓንቲ ውድድር እዚኣ ትመስለኒ። ንዝሃብካኒ ግዜ ደመስግን ኣሮን ዓንዳይ፣ ብሩኽ ሰንበት ይግበረልካ። ሕራይ ኣማኑኤል ኣልኣዛር፣ በዚ ብወገንና እንታይ ኣሎ ንሕግዘኩም? ክትሕግዙና ትኽእሉ፣ ኣብኡ ኮንኩም ሞራል ሃቡና፣ ይበጽሐና እዩ። እዋ፣ ኣጆኻ፣ ኣጆኻ፣ ኩላ ኮፍ ኢላ እያ ዘላ፣ ኣብ ኦፊሳ ኮይና ትከታተል እያ ዘላ። ስለዚ ኣጆኻ ኣማኑኤል፣ እቲ ምዕባለታት ኣብ ቀጻሊ ብሓደ ኣለና፣ ብዓወት ክትዛዝሞ ተስፋና እዩ። ኣብ ቀጻሊ የራኽበና ኣማኑኤል። የቐንየለይ። መርሓባ።